كبرات عزبتنا متشم كل سب كم زفلتو ناستات كتورحي زقصلنا يصوم غزي امانتي كريستنا صبح سنبتي كسعر امانتي كريستنا كاب احملتن طرتاتن طراي ممغاب ناب سغان وصيت سغان اب سغغرلو غزي خغبرو زغبا تنقاقه ملسو اب مدب حنت حتو تخاتاتلو ጽቦት ሆታ قديم قدمي ناب انتي عينت تنقاقه خغبرالو نزرابنا كزاربول زدل انتلي انتي تي حالكتات እቲ ናይ ጾም ሃልክታት ከስዕቦ ዝኽእል ድሕሪ ጾም ውድ ምሰበልካ ክመፀካ ዝኽእል ሳዕቤናት እንታይ እንተዳ ኢልና ክደስስ ኮይና ሓደ ካብቲ ፀገማት ድመፅ እንታይ ሰብ ብልምዲ ዝያዳ ናይ ማይ ጽምኢ እዩ ዝያዳ ከርው ዝፍትን ካብ ኣብ ዋተር ኢንቶክሲኬሽን ይዝባል ብትግርኛኻ ቁሩምባ ተባሂሉ ጽዋዕ ብዝውን ወላ ብልምዲ ሕብረተሰብና እውን ጥቡ ገይሩ ይፈልጦ እዮም ማለት እዮም ዓበይቲ ሕብረተሰብና ተስዋይንካ ኩሉ ግዜ ኣጋዲንካ ማይ ክሰቲ ይብልካን ቅድሚ ማይ ምሳይካ ምግቢ ክትበልዕ ኣለካ ኢሎም ኩሉ ግዜ ይመኽሩ እዮም ተም ዓበይቲ ሰባት ማለት እዩ እዚ እጂ ብሕክምና ጥራይ ደይኮነ ወላ ብልምዲ እውን ኣብ ሰብ ይፈልጦ እዩ ነዚ ኩነታት ስለዚ እዚ ሓደ ክንጥንቀቐሉ ዝግባአና እዩ ማለት እዩ ካልኣይ ከም ምክሳይ ውፃት ሓደ ካብቲ ቀንዲ ሕማም ድሕሪ ጾም ዝመፅእ ማለት እዩ ኣብ ኣውደ ዓመት ንረኽቦ ኩሉ ግዜ እንታይ ውፃት እዩ ማለት እዩ ውፃት እጂ ክልተ ዓይነት ክኾን ይኽእል تحدى زي تقعدي وتصعد كون خلي تحدى تقعدي وتصعد كون خلي إنت زي تقعدي وتصعد بهمه يزمت أنت لأن حدا أب جزء كابتون تاني يتسب نفس الوقت خير كله بزهي مقبي يوسدي بزهي سجا وتصيد سجا قاحة سبعة تسمي اليوم بزهي كوسد يفتن مالتي أبرئسيو خان تعالو أنتي ما أنت نبعلو قال شكرا ومقبتاتون وسد ብዙ ነገራት ፈሳስ ነገራት ከም ኮካኮን ካለ መስጠታቱን ይወስድ ብዙ ማለት እዚ ሓደሎ እዚ ትነፍሲ እዚ ከይወሰዶ ጸኒዩ አንደበት ነዚ ወስዶ ከሎ አሎ ሓደ እዚ ከም ሓደ ተጽዕኖ ኾን ኮለነት ማዓንጣ ካላይ ካት ማዓንጣ ንሓደ ወርሑን ክተሰሙን ዝኣክል ነዚ መግብዚ ከይወሰደ እዩ ዝጸንሕ ማለት እዩ ስለዚ ብዙ መግብ ስለደይ ወስድ ነዚ ነገር ግን ነዚ ኹነት እዚ already ለሚድዎ ስለድጸንሕ በተን ቁርብ ድወስን በአን ክካየድ ጸኒዩ እጂ አንደበት ዝተጽዕኖ ክጋጥሞ ከሎ ካልኣይ ኣብ ርእሲውን ነቲ ናይ ስርዓተ ምሕቃቅ ቁልጡፍ ድኾነ ውጪታው ድኾነ ምሕቃቅ መግቢ already ተዳኺሙ ስለድጸንሕ ረሲዕዎ ስለድጸንሕ እጂ አንደበት ከም ዝመጽ ከሎ ቀልጢፉ ነቲ መግቢ ክሐቅቕ ስለዘይክእል ቀልጢፉ ነቲ መግቢ ከዓ ከዝሩቕ ስለዘይክእል እቲ መግቢ ማይ ካብቲ መናድቕ ናይቲ ማዓንጣ ይወስድ ሞ ብዙሕ ማይ ወሲዱ ዘን ከም ጠቕማጥ ኮይኑ ንደገ ይወጽእ ማለት እዩ ቀልቀል ወጽእ እዚ ስለዚ እዚ ዓይነት ጠቕማጥ ዘይተጓዳኢ ተባሂሉ ይጽዋዕ ምክንያቱ ማይ ጥራዩ ድስሕብ ስለዚ እቲ ሰብ ካብ ጽምኢ ደኣ ክከላኸል ደሎ እምበር ብዙሕ ረኽሲ ማዓንጣ ስለዘይብሉ ብዙሕ ደሃሲ ዓይነት ኣይኮነን መድሃኒት እውን ኣየድልዮን ግን እቲ ሰብ ከይጸምእ ምእንቲ انت نتيجة زوجة أو ماي من تختكوا نتوم مينرالس معدنات نتوم أوش دلوك أمامات مالتي أقدس تزخون نفسنا ولاون أبدمنا أقدس تزخون أنا نخلنا برز حجوزنا نقوم نختك تغيز الله الزغاب أو أريس جيرو كتكوا يخدم مالتي تدابورت أخوينو عرم لعل خوينو موجود صاروا سينو زغاب صارت أدم زودل ويهرمت لبدوسخ مسون دخامات كورت دخام عف من قاص يلا دس ولا تخوين ግን ቀጥፉ ህክምና መጽዩ እቲ ፈሳሲ ቢንፊጅን መልከ ወሰድ ክኸላለው ማለት እዩ እተጋላይ አይነት እቲ ተጓዳይ አይነት ንብለኻ አንታዩ አካላትካ ኣብ ጾም ጸኒሁ ተዳኺሚ ይድጸነህ በዚ ፕሮቲን ከም ዝግቡ ማዕዛው ዝኾነ ምግብታት ከም ፕሮቲን ካርቦሃይድሬት ስፋት እዚኦም ኣይረክብኒ እኹል ድኾነ ወይካ ሚዛናዊ ተመጣጣን ድኾነ አመጋግባ የብሉን ማለት ይተሰብ እዚ ስለዘይብሉ ከዓ ኩሉ ግዜ እንታይ ይኾን ማለት እዩ እቶም ዝናዓኡ ዝከላኸሉ ስርዓተ ምክልኻል ናይ ኣካላትና ካብ ፕሮቲን እዮም ዝስርሑ ካብ ምግቢ ማለት ካብቲ ፕሮቲን ዝበሃል ምግቢ እዚ ምግቢ ከዓ ኩሉ ግዜ ኣብ ጾም ከዓ ሕሩም እዩ ምክንያቱ እንታይና ንብለና ጾም ተላዕልና ካብቲ ትፈትዎ ካብቲ ሃይ ሪች ዝኾነ ፕሮቲን ሪች ዝኾነ ምግብታት ተዓለየና ንብል ዘለና እዚ ማለት ከዓ ካብ ስጋ ውፅኢት ስጋ እንቋቑሖ ፀባ ጠስምን ተዓለ ማለት እዩ እዚ እንተተዓልዩ እቲ ስርዓተ ምክልኻል ናትካ ከዓ ክዳኸም እዩ ማለት እዩ تسرعت من كل خلنا كانت تداخي مخا تمالتي دخون عينة حمام بقوليلو قد أكاي خل مالت لذي أبجيز أبتي دهرتي تصوم مالتيو أبتي جيزو دعمت تدا تمجبي بقبو تخشنه
مغاصريت زتحلو انت زي كينو اتماي تسوتي غا بغبو زتصاري ماي بزح مدهانيتات ناي تصرب على زاتو ماي انت زي كينو دن تسب قليلو كحمم خدي مالتي اذا حمام زي حجي بمنتاي تمص زلا انت انا بجرمس ወይ ባክቴሪያ ኾን ሁሉቱም ጀርምስ ወይ ውን አሜባ ኾን ኸል ደም ፓራሳይት ወይ ካዝም ጽገተኛ እናንጹአም ስለዚህ ካብዚኦም ክልቲኦም ዚኦም ክኾኑ ኸሉሞ እዚ ንማዓንጣ ካው ሓሊፉ ካብቲ ጠማት ምንጭ ሓሊፉ ንማዓንጣ በሲዑ ስለዘቕስሎ ስለዘነድሮ ደን እዚ ሰብ እዚ ኣብ ጠማትናቱ ምግሊ ክትርኢ ትኽእል ደም ክትርኢ ትኽእል እዚ ቀልጢፍካ እንደዘይ ሓኪምካውን ምስቲ ስርዓተ ምክራልናቱ ድኹም ዝኾነ ናብ ሴፕሲስ ገይሩ ወይ ከዓ ናብ ኩሉ ደም ትረኽሲ ብምኻድ ንኹሉ ክፋላት ናይ ኣካላትና ብምትንካፍ ስጋብ ሞቱን ከብፅሓሉ ይኽእል ማለት ስለዚ እዚኦም ተም ቀንዲ ሃልክታት ድሕሪ ጾም ክመፁ ዝኽእሉ ኢልና ንዛረበሎም እዮም ማለት እዩ ሕጂ ኣብቲ ጥንቃቐ እንተዳኢልና እንታይና ክንገብር ዘለና ንኣብነት ተቐዳሚቲ ጌጋና እንታይ እዩ እቲ ቁሩምባ ምምፃእ ስለምንታይ መፅኡ እንተዳኢልና ማይ ኣቐዲምና ቅድሚ እቲ ምግቢ ምብላዕና ማይ ብዙሕ ምስታይ እዩ ንዓና ከምኡ ከምፀልና ዝኽእል ዘሎ ስለዚ ኣብ ክንዲ ከምኡ ንገብር ቅድሚ ምግቢ ንበልዕ ወይ ቁሩብ ንመርወይ ዝኸውን ቁሩብ ማይ ትሰቲ ድሕሪኡ ምግቢ ፅቡቅ ጌርካ ምስ በልዓኻ ሽዑ ማይ ክሰቲ ኣለካ ስለዚ እቲ ምግቢ ስለ ዘሎ እቲ ማይ ቀልጢፉ ዘልቕ ስለ ዘይክእል ነቲ ናትካ መጠን ጨው ኣብ ኣካላትካ ስለ ደይብሉ ሎ ናይ ፀገማት ናይ ሓንጎል ምሕባጥን ኣደዳሞትን ክትኮን ኣይትኽእልኒ ኢኻ ማለት እዩ ስለዚ እዚ ሓደ ካብቲ ቅድም ምግቢ ክትበልዕ ኣለካ ምግቢ ምስ በልዓኻ ሽዑ ማይ ክሰቲ ኣለካ እዚ ትንብሎ እዩ ሓደ ኣብቲ ጠማት መፂና እንተ ደኣ ክንዛረብ ኮይና ግን እቲ ክትንከኦ ዘለዎ ሓደ ብዙሕ ምግብታት ተረኺቡ ኢልካ ክትበልዕ የብልካ ምክንያቱ በብቁርብ እቲ መዓንጣ ኦልሬዲ ነቲ ስርሑ ረሲዕዎ እዩ ነይሩ ወርሕን ክልተ ሰሙንን ብዘይ ምግቢ ዳርጋ ከይዲ ትሰብ በሊዕኻ ይኮንካን እቲ ትበልዖ እውን ድኹም ምግቢ እሞ ከዓ ብዙሕ ፕሮቲን ዘይብሉ ፋትስ ዘይብሉ ምግቢ ኢና ንበልዕ ወይ ካርቦሃይድሬት እኹል ዘይብሉ ስለዚ እዚ ስለ ዝኾነ ነዚ ሞይቱ ፀንሐ ረሲዕዎ ፀንሐ ምሕቃቕ كحقق كجمر ترى أخوينه جزء اللي تز جزء ترى اللي أخوينه خان صح نتي ما جاكبها نتي ما جاكبها سرعة أخوينه جين بب قرب كتلا ما مدري إذا لك حدا خد سلسلة مع تربعة مع أنت اللي كا نافتي نور نخم لست مع أنت تزي هنا جين تين قبل بترى خوان داولك وي شكراو بتنجا تبلع بتي مستات توسد بتي سجات تبلع بتي شكرات تبلع بزوجنا قرات إن أنا بلع بحنت مع أنت مالتي زملو مع أنت بلع إن أنا بلع ስለዚ እዚ ስለ ዝኾነ ኢኻ ነቲ መዓንጣ ተፅዕኖ ተብዝሓሉሞ ምስ ተደኺሙ ወፀንሐ ነቲ ሳዕቤን ተምፃልካ ስለዚ እዚ ከነጉድሎ ወይ ከዓ ከነወግዶ ክንክእል ኣለና ማለት እዩ ካልእ እንተ ደኣ እዚ ካብዚ ሓሊፉ ተጓዳኢ ወይ ዘይተጓዳኢ ጠቕማጥ እንተ ደኣ መፅኡ ግን ዘይተጓዳኢ ተኮይኑ መጀመርያ ክትገብሮ ዘለካ እንታይ እዩ ፈሳሲ ትወስድ ነቲ ውፅኣት እንተ ደኣ ኣውፂካ ንዓዓ ክትከኣል ኣለካ ነታ ዘውፅሕካ ውፅኣት ምክንያቱ ምስኡ ብዙሓት ቀመማት ክወፅኦም ንዓኻ ኣገደስቲ ዝኾኑ ቀመማት ምስኡ ብዙሕ ማይ ክወፅእ እዩ ስለዚ ብፅምኢ ክትመውት ትኽእል ኢኻ ምክንያቱ ፅምኢ እንተ ደኣ ሃልዩ ፀቕጥዳምካ ክጎድል እዩ ማለት እዩ እንተ ደኣ ጎዲሉ ከዓ እቲ ኦክሲጅን ኒውትሪንትስ ወይ ከዓ እቲ መግቢ ዝደልዩ እቶም ወሃያታት ክረኽቦ ይክእሉን እዮም ነቲ መግቢ ነቲ ኦክሲጅን እንተደይረኺቦም ከዓ ክነብሩ ይክእሉን እዮም ክሞት እዮም ማለት እዩ ስለዚ ንስኻ እውን ክትሞት ኢኻ እዚ ዝኸይከውን ምእንቲ ኣብ ነፍሲ ወከፍ ውፅኣት ደውፃካ ኦአርኤስ ክትወስድ ኣለካ ካልእ ፈሳሲ እውን ክትወስድ ኣለካ እቲ ሓደ ዘስክፈና እንታይ ሽኮራዊ ዝኾነ ፈሳሲ ክትወስድ የብልካን ከምዚ ከም በዓል ኮካ ሕጂ ፅቡቅ ይበሃል ግን ጌጋ እዩ ክትወስዶ የብልካን ድኾነ ዓይነት ሽኮራዊ ሽኮር ዝበዝሖ ነገር እንተዘይወሰድካ ተመራፂ እዩ ምክንያቱ ነቲ ውፅኣት የጉድዶ እምበር ኣየመሓይሾን እዩ ስለዚ ማይ ግን ብዙሕ ክሰቲ ኣለካ ኦአርኤስ ከዓ ትወስድ እንዲ ሽኮር ደይብሉ ፈሳሲ ከዓ እንተወሰድካ ዝሓሸ ክኾን እዚ ጌርካ እንተ ደኣ ክትሓውዝ ዘይክኢልካ ክትመሓየሽ ዘይክኢልካ ግን ቀልጢፍካ ሕክምና መፂኻ በቶም ሰሞያ ሕክምና ተመርሚርካ እቲ ዘድልየካ ፈሳሲ ይኹን እቲ ዘድልየካ መድሃኒት ክትወስድ ኣገዳሲ ይኹን ማለት እዩ ኣብቲ ተጓዳኢ ዓይነት ጠቕማት እንተ ደኣ መፂና ግን እቲ ተጓዳኢ ዓይነት ደም ኣለዎ ምግሊ ኣለዎ ኢሕታኻ ኣለዎ እዚ ሰለስቲኡ ምልክታት ምስኡ ከዓ ረስኒ ቅርጥማት ቁርቁሪ ከብለካ ኸሊ እዚ ምልክታት እዚ እንተ ደኣ ሪኢኻ ቀልጢፍካ ሕክምና ክትመፅእ ትክእል ኣለካ ማለት እዩ ምክንያቱ እዚ ሰብ እዚ ካብቲ ዘይተጓዳኢ ናብ ተጓዳኢ እዩ ሰጊር ደሎ ረኽሲ መዓንጣ ገይርሎ መዓንጣ ነዲሩሎ ማለት እዩ እዚ መዓንጣ እንተ ነዲሩኻ እቲ ረኽሲ ቀልጢፍካ እንተ ደኣ ክትከላኸሎ ዘይክኢልካ ቀልጢፍካ እንተ ደይሓኪምካዮ ኣብ ደም ከይዱ ንደም ረኽሲ ናይ ደም ከምፃልካ ስለ ዝኽእል እቲ ደምካ ናብ ኩሉ ክፋል ኣካላትካ ስለ ዝዝውር ንኩሎም ክፋላት ኣካላት ወይ ኣካሊት ናይ ኣካላትካ
كراخبلنا سلازخل سقاب موت مكتبات تقرا تزن نزن نتقاضر قلتيك حكمنا متيخا نتزليك مدهانيت بموصاد فساسهم بموصاد ندي زلك قمامات تدفاخ قمامات تدفاخ فساس بمنتكا ناب نور سرحخا وي ناب نور تقبر علتاوي منابورخا سرحت خليها مالتي لذي انا دحري ጾም ንገብሮ ዓይነት ኣመጋግባ ኩን ወይ ኣብቲ ንሰትዮ ማይ ማለት እዩ እዚ ዓይነት ክንክን ተገበርና ዝሓሸን ተመራፂ ኮይኑ ይስማዓና